سلام كما يتمسيو فنو إيري تي في أمكتتال اتركبو كبرات تعزبتنا بأقوات أزرها قرنا حج لك ساعة شعات أخيلو نلومي سوني عسران حدا تقمتي مشد استدالوه زيناوي مسانا روحيدنا لكم قريبنا لنا نمكتتالكم بخبر زعدم خالد محمد برهاني بغندنا ابتادخ في اللم ممحدار زوبا سيمينا وقيح بحري لمداويان قففت عسان محيال يسرح كم زولو قريتهم فتسام دايركتور لعلواي تمرتن مرمرن أبساوا سيمينارا كايدو أب نوزوبا معيني أفلطو نبرتي أب حكي نمعواي أستمرو تواهيبو بريزدنت تركي وتهدراو وفرها قرو أب سوريا قتل مخانواتن بيهم أهبراو على حملة كتابة 2019 أب كتما أبو زابي كان علو صحفي مكلخ أمريكا مس بريزيدنت أفغانستان زتيو زرزر زينا ممحدار زوبا سيمينا وقيح بحري أبنو زوبا قلعلو ممحدارات كبابي إنجل مكعني له باكعن باديدان نزنت فولم داويان قففت عسا بمحيال وتطونتهم من مخعبات كم سرح قليتو استقلت محداري زوبا سمينا وقيح بحري برغادير جنرال تخلى لبسو بعسرت شمونت تقمتي مس وكلت حزبي ابزغور ركب كوينو غففت عسا قربات بردن مقاير اقحوتن بقربا زرخ بالخناتات نمفتار زكار ساعرتات كم زلو ابريهم ابتركب بزعبا هلو كنتات هاجرن مدبات لمعاتن مخصقواسن ممزانن تركاب حضري ولدو منسين مدرع مثلا سوتافين دق انسيو اب كل صلاتات كمون اب رئيس مركوساز تسرته بهل عياينتن عقابت صقاتات بحرن بسفيح تزريبلوم برغادير جنرال تخله بتوساخي نطفتات حرشاو لمعات نمتبعون اب ممحدار كبابي بادا بو حجز بحقوق زلو مريت حرشا نمدحن قلطف سقمتي كوسد مخانو حبيروم تساتفتي بوغونوم اب دسيتات زلو حصرت صوري سته ماي فتح كنا ديلو اب كبابيوم دما ناي ماكلاين كلاين درجه احدرت ابيات تمرتي خفت زبلن كالن لبواتات اغريبوم فتسام دايركتور لعلواي تمرتن مرمرن دكتور هايل محصون اب ساوان زركبو ابالات 33 زوريا هاغراوي اغلغلوت زخونو تمهارو خلاي درجه وارساي كالو نلعلواي تمرتن قسقاسون زملكت سمينار بعسرت تشعت تقمت كايدوم نتاريخ لعلواي تمرتي دحرنا صنتن ببوانو خغبرلو صنح مخلاسن بسفيحو زبره دكتور هايله اب 2004 استفلاليا كوليجات بمخفات نت يونيفرسيتي اسمرات انغدوز نبرت ازيو وسن قطري كب مبال زسفح عدلات مفتار بزتوسد سقمتي ابزن زحلفا لعل 10 عامات استات 31 شح زيغاتات بديغرن دبلومان كم استمرعوا ابريهم بزيكازي حموش تميتن 84 بناي دحر مرعات مرتين وصاي هاجرات كم استلاكوز غلص دكتور هايله نتعدل المصفاح كوليج سنفلتات اسمران كوليج حرش حمل مالون ناي دحر مرعات مرتي كم جمره 5 تجبره زنبر حصرتات ممهران ناي تمرت مسالت ياتاتن مملاون غزيف وافريكا مستغبره حبيروم ناي لعلواي درجات مرتي بروجرامات بلوتن توادادارن كوينو طلب قطباوي غعزو هاجر زملسن نعو زغلغلن مغبارو كاب فلما 2018 جميرو باب درجو زتغبر ناي متعراين مقرطاون سقمتات يوسد كم زلوز غلص دكتور هايله ابز حلف عمت ماسترسن دكتوريتن ديغري ناي نابوصاي 123 ابز وان زتبغيسوم زلو 97 اكل نايت زكايد زلو صعري كم زخنه بمتقاس اتعدل قصال مخانو ابريهم بتصامي دايركتور لعلواي تمرتن مرمرن دكتور هايله محصونا موداتا كابتن هارون زقربلو حطوتات ملاشيبوم اب زوبعن سبا اب لكس دم زصنح نقحات نمبرخ زتخايده غسغاسات صبوق وصيتي مزغبو كم زلو تغليصلو وكيل ارينا حبت غرغش تسفا مريم زعباز زدالو تصصبالو موسى بخرصين كاورويو ولنتاو لغس دم بمتبباع خلن وحسن قرب دم نمرغغاز زعلمه بقندو ام مبراخ افلطون نقحتن حبرتسب زتكره غسغاسات صبغ وصيت يركبو كم زلو اب هاجراو بانك دم ايرترا حلافي اغلغلوت لغس دم اتو محر ابراهام غليصو هاجراو بانك دم مس محبر ولنتاوያን لغس دم ጨንፈር ዞባ عن سباب بمتحبار
ካብ 14 ክሳብ 17 ጥቅምቲ ንዘካይድዎን 4 መዓልታት ወፍሪ ብዝምልከት ኣብ ዝሃቦ ሓበሬታ ኣቶ መሓሪ ቅድሚ ሕጂ ኣብ ኣብያተ ትምህርትን ኮሌጃትን ጥራይ ተሓፂሩ ዝነበረ ወለንታዊ ልግስዳም ኣብዚ እዋን እዚ ኣብ ሰራሕተኛታት ትካላት መንግስቲ ከም ባህሊ እናሰረፀ ስለ ዝመፀ ዝምስገን መጠን ክእከብ ተኻኢሉ ከም ዘሎ ኣብርዩ ቅድሚ ሎሚ እንተ ወሓደ ኣብ ሙሉእ ዞባ ዓንሰባ ዜርና ናይ 300 ዩኒት ደም ኢና ንእክብ ነርና ለብዘበን ግን ካብዘን 4 ትካላት ኣብ ውሽጢ 4 መዓልቲ ጥራሕ ክሳብ 320 ዩኒት ደም ኣኪብና ኣለና ሕጂ ተሪፈናና ዘሎ ብዙሓት ትካላት እየን ክንበፅሕን ዘለና ብዙሓት እየን ናይ ሓደ ሰሙን መደብ ክተርፈናይ ኣብ ውሽጢ ሰሙን እንተ ሓሲብና ካብ ዝሓለፈ ዓመታት ክትርኢ ከለካ ኣብ ዞባ ዓንሰባ ለውጥን ምምሓያሽን ተገይሩ ዝሓሸ ልግሲ ደም ተኻይዱ ዝሓሸ ነቕሓት ዝሓሸ ኣፍልጦ ናይ ህዝቢ ሓዲሩስ ዞባ ዓንሰባ ነብሱ ዝኽእለሉ መንገዲ ናብ ምፍፃም ዝለዓለ ኣበርክቶ ናይ ህዝቢ ይግበር ከም ዘሎ ብኡ መጠን ከዓ ማሕበር ወለንታን ለገስደም ዞባ ዓንሰባ ውዳቢኡ ኣሕይሉ ነጥፈታቱ ኣብ ምሕያል ዝለዓለ እጃም መበርከት ስለ ዘሎ ናብ ዝሓሸ ደረጃ ናብ ዝሓሸ ጉዕዞ ንኸይድ ኣለና ክንግምግም ንኽእል ማለት እዩ ዝሓለፈ ዓመት ኣብ መላእቲ ዞባ ተንቀሳቒሶም 300 ከረፂት ደም ጥራይ ከም ዝኣከቡ ሎሚ ዓመት ግን ካብ 2 ኣብያተ ትምህርቲ ከተማ ከረን ኮሌጅ ሕርሻ ሓመልማሎ መምሕዳር ከተማ ከረንን ጨንፈር ኢሚግሬሽን ዜግነትን ጥራይ ልዕልዩ ከም ዝተኣከበ ኣቶ መሓሪ ብተወሳኺ ኣፍሊጡ ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ዞባ ዓንሰባ መንእሰይ ኣኑሩ ሕመድ ብወገኑ ማሕበሮም ኣብ መወዳእታ ወርሒ መጋቢት 2019 ጉባኤ ብምክያድ ንዝበረኸ ዕዮ ከም እተበገሰ ብምሕባር ተመዝጊቡ ዘሎ ኣተባባዕ ውፅኢት መርኣያናቱ ከም ዝኾነ ኣነፂሩ ኣብ ዞባ ዓንሰባ ትልግሲ ደም ኣብ ተምሃሮ ካልኣይ ደረጃ ጥራይ ዝተሓፅረ እዩ ነይሩ ሕጂ ግን ንዝመደብ ንምሕያል እዘን ዓበይቲ ትካላት ኣቕሚ ሰብ ብዙሕ ዝበለ ኣቕሚ ሰብ ዘለዎን ብዙሓት መንእሰያት ሰራሕተኛታት ዘለዎን ትካላት መንግስቲ ኣባላት ናይዚ ማሕበር ኮይነን ከም ዘበርክታ ተገይሩ እዚአን እተን ዓበይቲ ትካላት ዝበሃላ ምምሕዳር ዞባ ምምሕዳር ከተማ ኣዜል እተን ካልኣይ ደረጃ ብያተ ትምህርቲ ኮሌጅ ሓመልማሎ ሕርሻ እዚ ናይ ጋራጅ ናይ ምምሕዳር ከተማ ኢሚግሬሽን ሲቪላዊ ፖሊስ ሓይልታት ምክልኻል ኣብዚ ከባቢ ዘለዉ ኩሎም ኣብዚ ኣባላት ናይዚ ማሕበር ኮይኖም ከምዚ ኣብቲ ልግሲ ደም ከም ዘበርክቱ ተገይሩ ደም ዝለገሱ ወገናት ብወገኖም ዕላማ ዝወሰድዎ ተበግሶ ዘይትትካእ ህይወት ብዝትካእ ደም ንምድሓን ከም ዝኾነ ብምሕባር ኣብ መጻኢ ብዝሓየለ ውዳቤ ከም ዝቕፅልዎ ኣረጋጊፆም መይድመይቲ ሓደጋ ገለ ዝሞቶ ቀንዲ ንዖም ሕጂ ንሕና ከዓ ከምኡ ክጋጥመና ክእል እዩ ደጊስና ከዓ ዋንፀንሕ ደምና ባዕልና ነፅንሖ ኩባንያ መጓዓዝያ ሓራት ካብን ናብን ኣስመራ ሻምብቆ ቀጥታ ኣገልግሎት ብምጅማሩ በት መስመር ንዝግልገሉ እፎይታ ከም ዝፈጠረ ተሓቢሩ እቲ ዕማም መቐፀልታ ናይቲ ኩባንያ መጓዓዝያ ሓራት ኣገልግሎቱ ብምስፋሕ ፀገማት ንምፍታሕ ዘካየዶ ፃዕሪ ከም ዝኾነ ሓላፊ ኦፕሬሽን ናይቲ ኩባንያ ኣቶ ንጉሰ ገብረ ዝገብሔር ገሊጹ እቲ ተጀሚሩ ዘሎ ቀጥታዊ ኣገልግሎት ካብ ኣስመራ ብመንደፈራን ዓረዛን ናብ ሻምብቆ ዝኣቱ ምዃኑ ወኪል ኤሪና ሓቢሩ ኣምሓዳሪ ዞባ ሻምብቆ ኣቶ ካሕሳይ ኣስራት ብወገኑ ምጅማር ቀጥታዊ ኣገልግሎት መጓዓዝያ ካብን ናብን ኣስመራን ሻምብቆን ነቲ ኣብቲ መስመር ከጋጥም ዝፀንሐ ዋሕዲ ኣውቶቡሳት ዘስዓቦ ክብሪ ታሪፍ ዝገትእ ምዃኑ ብምጥቃስ ተረኺቡ ዘሎ ኣገልግሎት ንኽወሓዝ ህዝቢ ዝተበላሸው መስመራት ንምትዕራይ ዝውደብ ወፈራታት ንምዕዋት ኣበርቲዑ ክሰርሕ ኣዘኻኺሩ ጨንፈር ሃማደ ዞባ ጋሽ ባርካ ንቑሕ ውዳቤ ደቂ ኣንስትዮ ብምሕያል ኩሉ መዳያዊ ተሳትፎአን ንምዕባይ ብዘካይዶ ዘሎ ፃዕሪ ተወዳዳርነተን ኣብ ማእዲ ትምህርቲ ንምዕዛዝ ቀዳምነት ሂቡ ይሰርሓሉ ከም ዘሎ ሓቢሩ ሓላፊት ጨንፈር ወይዘሮ ሒደጋ ዮሃንስ ምስ ወከልቲ ደቂ ኣንስትዮ ሻምብቆን ብሹካን ኣብ ዝገበረቶ ርክብ ኣወዳድባ ማሕበር ክሳብ ምምሕዳራት ከባቢ ከም ዝወርድ ብምግባር ሳላ ዝተኻየደ ፃዕሪ ንቕሓት ደቂ ኣንስትዮ እናበረኸ ብምምፅኡ ኣብ ምውጋድ ጎዳእቲ ልምድታት እወታዊ ውፅኢት እኳ እንተተመዝገበ ኣብ ማእዲ ትምህርቲ ዘለወን ተሳትፎ ግን ከምቲ ዝድለ ስለዘይዓበየ ንምምሕያሹ ሓያል ፃዕሪ ከም ዘድሊ ገሊፃ ኣደ ምምሃር ማለት ሕብረተሰብ ምምሃር ማለት ከም ዝኾነ ዝጠቐሰት ወይዘሮ ሒደጋ ነዚ ሸቶ እዚ ንምውቃዕ ኩለን ኣካላት መንግስቲ ብሓፈሻ ሚኒስትሪ ትምህርቲ ድማ ብፍላይ ብዝለዓለ ይሰርሓሉ ከም ዘሎ ብምጥቃስ ሃማደኤ ብወገኑ ቀዳምነት ሂቡ ኣብ ኩለን ዞባታት ጎስጓሳት የካይድ ከም ዘሎ ሓቢራ ሓላፊት ሃማደኤ ዞባ ሻምብቆ ወይዘሮ ምብራቕ ኣስፋሃ ብወገና ጠንቂ ምንቁልቃል ቁፅሪ ደቂ ኣንስትዮ ኣብ ማእዲ ትምህርቲ ተለልዩ ፍታሕ ንኽርከቦ ውህድ ዕዮ ከም ዘድሊ ገሊፃ ኣብ ዞባ ማይ ዓይኒን ተቐማጡ ዓድታት ሓበናት እምባ ዓረባ ሓውስ ከተማ ማይ ዓይኒ ዓዲ ባርን ዓዲ ሕፋትን ኣብ ሕጊ ዘተኮረ ኣስተምህሮ ተዋሂቦም
ኣዛዚ መደበር ፖሊስ ዞባ ተለንተ መሐመድ ዩሱፍ ኣብ ዝሃቦ ኣስተምህሮ ተራ ሕብረተሰብ ኣብ ምክልኻል ገበናትን ሓደጋታት ተሽከርከርትን ብሰፊሑ ገሊጹ ህዝቢ ሓሊፉን ዝረአ በደላትን ገበናትን ብንቕሓት ክቃለሶ ዘዘኻኸረ ተለንተ መሐመድ ወለዲ ንደቆም ኣብ ንኡስ ዕድሚኦም ብጽቡቕ ስነ ምግባር ክኹስኩሱ ምትሕብባሮም ምስ ፖሊስ ክዕዝዙን ተላብዮም ዜናታት ውሽጢ ሃገር በስ ፈጺምና ኣለና ዝኸበርኩም ተኸታተልትና ንዜናታት ወጻኢ ድሕሪ ዝሓፀር መሰጋገሪት ክንመለስ ኢና ምሳና ጽንሑ ፕሬዚደንት ቱርኪ ረሲብ ጠይብ ኤርዶጋን ሃገሩ ኣብ ሰሜናዊ ምብራቕ ሶርያ ተካይዶ ዘላ ወተሃደራዊ ወፍሪ ክትቅጽሎ ምዃና ዘመልክት መግለጺ ሂቡ ፕሬዚደንት ኤርዶጋን ነዚ መግለጺ ዝህብ ዘሎ ብመንጎኝነት ምምሕዳር ፕሬዚደንት ዶናልድ ትራምፕ ኣብ መንጎ ሰራዊት ቱርክን ኣብ ሰሜናዊ ምብራቕ ሶርያ ዝንቀሳቐሱ ዕጡቓት ሚሊሻታት ሶርያውያን ኩርዳውያንን ብ17 ጥቅምቲ ዝተበጽሐ ናይ 120 ሰዓታት ምቁራጽ ተኽሲ ጽባሕ 22 ጥቅምቲ ከብቃዕ ምዃኑ ኣብ ዝግለጸሉ ዘሎ እዋን እዩ ጽባሕ 22 ጥቅምቲ ምስ ፕሬዚደንት ቭላድሚር ፑቲን ርክብ ከካይድ ምዃኑ ዝሓበረ ፕሬዚደንት ኤርዶጋን ድሕሪ ትርክብ ሃገሩ ናይ መጻኢ መደባታ ብምሕንጻጽ ኣድላይ ስጉምቲ ክትወስድ ምዃና ኣፍሊጦም እቲ ዝተበጽሐ ስምምዕ ዕጡቓት ሚሊሻታት ሶርያውያን ኩርዳውያን ካብቲ ቱርኪ ክትምስርቶ ወጢና ዘላ ካብ ወተሃደራዊ ህላዌ ናጻ ዝኾነ ዞባ ክስሕቡ ዕድል ንምሃብ እዩ እንተኾነ ግን ቱርኪ እቶም ዕጡቓት ሚሊሻታት ነቲ ስምምዕ ከም ዝጠሓስዎን ነቲ ናይ ምቁራጽ ተኽሲ ናይ 120 ሰዓታት ድማ ዕርድታቶም ኣብ ምድልዳል ከም ዘሕለፍዎን ወቒሳላ ሩስያ በንጻሩ ኣብ መንጎ መንግስቲ ሶርያን አንጻሩ ዕጥቃዊ ቃልሲ ከካይዱ ዝጸንሑ ዕጡቓት ሓይልታት ሶርያውያን ኩርዳውያንን ናይ ሰላም ስምምዕ ንምብጻሕ ዝኽእል ዝርርብ ንምክያድ ከም መንጎኛ ኮይና ተዓየ ከም ዘላ ኣፍሊጣ በዚ ድማ ርክብ ፕሬዚደንታት ኤርዶጋንን ፑቲንን መጻኢ ዞባ ሰሜናዊ ምብራቕ ሶርያ ኣብ ምውሳን ልዑል ኣገዳስነት ከም ዝህሎ ይግለጽ ሰራዊት መንግስቲ ሶርያ ነቲ ሰራዊት ኣሜሪካ ዓሪድሉ ዝነበረ ኣብ ሰሜናዊ ምብራቕ ሃገሩ ዝርከብ ማዓስከራት ተቆጻጺርዎ ከም ዘሎ ጸብጻባት ይጠቕሱ ሓምላይ ቁጠባን ዘላቒ ምዕባለን ንምትብባዕን ንምብግጋስን ዝዓለመ ኣህጉራዊ ዋዕላ ሓምላይ ቁጠባ 2019 ካብ 20 መስከረም ኣብ ከተማ ኣቡዛቢ ሕቡራት ኢማራት ዓረብ ይቃንዕ ኣሎ ኣብዚ ሙህዛዊ ቴክኖሎጂ ንዘላቒ ቁጠባ ኣብ ትሕቲ ዝብል ቴማ ንክልተ መዓልታት ዝቃንዕ ዋዕላ መራሕቲ ሃገራት ወከልቲ መንግስታት ክኢላታት ተዓውድን ተጣባቕቲ ኣከባብን ዝርከቦም ኣማኢት ክኢላታትን ምሁራትን ይሳተፉ ምህላዎም ተሓቢሩ ሓደ ካብ ቀንዲ እቲ ዋዕላ ክምልሶ ትፅቢት ዝግበረሉ ዘሎ ነጥቢ ድማ ብሕታዊ ትካል በየናይ መገዲ ናብ ሓምላይ ዝሕላገቱ ዘላቒ ቁጠባ ክሰጋገር ይኽእል ዝብል ምዃኑ ወደብቲ ናይቲ ዋዕላ ገሊፆም ኣብቲ ዋዕላ ዝሳተፉ ዘለዉ ክኢላታት ድማ ዓሚቑን ሰፊሕን ሓሳባት ናይ ምልዋጥ መድረኽ ብምፍጣር ውሑስን ቀጻልን ዝኾነን ኣከባቢ ዘይሃሲ ቁጠባዊ ፖሊሲን ስትራቴጂን ናብ ምንዳፍ ተወሲዱ ንዘሎ ስጉምታት ክግምግሙን ክኽልሱን ምዃኖም ተሓቢሩ ነቲ ዋዕላ ኣብ ዝውክል ዛዕባታት ወራቐቲ ዘቕረቡ ክኢላታት ቻይና ኣብ ዝሓለፈ ዓመታት ንዝወሰደቶ ዘላቒ ሓምላይ ቁጠባ ናይ ምምዕባል ስጉምታት ዘለዎም ደገፍ ከም ዝገለጹ ማዕከናት ዜና ኣቃሊሐን ዝኸበርኩም ተኸታተልትና ንሎም ምሸት ዝተዳለወ ሓፈሻዊ ዜናዊ መሰናዶና በዚ ተፈጺሙሎ ስለ ዝተኸታተልኩምና ብልቢ ነመስግን ብርኹም ምሸት